He's coming to the front. He is. He moves. He won in Palma at the weekend on Sunday. You can see three riders going there for Uno-X. It looks like it's young Lolland who's at the back of their train right now. ኣነ እንተተዋግየ ማሕበረሰብ ዓለም ኣንፃረይ ጠጠው ክብል እዩ። ስለዚ እዚ ኩሉ ናይ ኮሪዶርን ገለ ኮሪዶር ልምዓትን ገለን ዝበሃል ዘለኹ መሊሱ ናይ ጀኖሳይድን ካልእን ክስታት ዘለኒ ላዕሊ ክድይብ እዩ። ስለዚ እታ እንኮ ኣማራፂ ዘላ ነዚ TPF ዝበሃል ዘሎ፣ እዚ ሓይሊ ሓራ መሬት ዝበሃል ዘሎ፣ ንዕኡ ብዙሕ ኣፅዋር እናሃብካ፣ ዋላ እውን ገለ ካብቶም ሰራዊት ናቱ ከምኣቶም ኣምሲልካ ክዳን ከዲንካ ብምእታው ንዕኡ ብምድጋፍ ምስ ትግራይ ኩናት ንገብር እሞ ንሓድሕዶም ተጋሩ ይዋግኡ ኣለዉ ኢልካ ከተብሎ ትኽእል ኢኻ። እዚ ሓሳባት እዚ ድማ ካብ በዓል ፃድቃን ዝመፅእ ዘሎ ሓሳብ ምዃኑ እዮም ዝነግሩ ዘለዉ። እንታይ ዘርእየካ? ትግራይ ኣብ ከቢድ ዝኾነ ሓደጋ ክትኣቱ ከም ትኽእል። ንተጋሩ ብልፅግና ዝደልዮ፣ ኣብይ ኣሕመድ ዝደልዮ እንታይ እዩ? እቶም ናይ ኦሮሞ ኤሊት ዝደልይዎ ኣምሓሩ ንሓድሕዶም ክቃተሉ፣ ምልሻ ናይቲ ፈደራል መንግስትን ፋኖን ንሓድሕዶም ክቃተሉሎም፣ ኣብ ትግራይ ድማ እዚ ናይ ሓራ መሬትን TDFን ሰራዊት ናይ ትግራይን ንሓድሕዶም ክባልዑሎም፣ ኣብ ሶማል ከምኡ፣ ኣብ ኩሉ ከምኡ እዮም ዝደልዩ ብጀካ ኣብ ኦሮሞ። ስለዚ ሰብ እውን ክርዳእ ዝደለኽዎ፣ መንግስቲ ኤርትራ ነቲ ኣብይ ኣሕመድ ኣብ መድረኽ ቀሪቡ ትማሊ ኣብ ቅድሚ ዓለም ሰራዊት ኤርትራ እዩ ኣብ ትግራይ እዚ ኩሎም ፅንተትን ገበንን ፈፂሙ ኢሉ ከሲሱ እዩ። ክልተ ዕላማ ዘለዉ ኢልና ርኢናዮ ኢና ትማሊ። ሓደ ንህዝቢ ትግራይ፣ ዝምድና ህዝቢ ትግራይን ህዝቢ ኤርትራን። ስለዚ ብግልፂ ኣድሬስ ክገብሮ ኣለዎ ኢለ እየ ዝኣምን ኣነ። ስቕ ኢሉ እዩ፣ ንባዕሉ ረብሓ ኢሉ እዩ። እቲ ትማሊ የማነ ገብረመስቀል ዝበሎ ዝሃቦ መልስታት ከም ዘሎ ኮይኑ፣ ተፈጸመ ገበን እንተልዩ ግን ምቅልዑ ኣድቫንተጅ ኣለዎ። ንህዝቢ ትግራይ እውን ዓብዪ ደገፍ እዩ። ኣብ ዝህሉ ሕራነ፣ ወነ፣ ምልዕዓል እውን ዓብዪ ግደ ክህልዎ እዩ። ህዝቢ ኢትዮጵያ እውን ክሰምዖ ኣለዎ። ከባቢታት ትግራይ ዘሎ ወተሃደራዊ ወጥርን ማሕበራዊ ዘይምርግጋዕን መፍትሒ ከይረኸበ ሕጂ እውን ይቕጽል ኣሎ። ኣብ ትግራይ እዋናዊ ምዕባለታት እቶም ቀንዲ ክንሪኦም እንከለና፣ ኣብ ግንባር ራያ ዝካየድ ዘሎ ከቢድ ውግእ ብቐዳምነት ንረኽቦ። ኣብ ራያ ጨርጨር፣ ብፍላይ ኣብቲ ብቢሶበር ዝፍለጥ ከባቢ፣ ክሳብ ሎሚ ንግሆ ረቡዕ ከቢድ ውግእ እናተኻየደ ውዒሉ። እዚ ውግእ ብቐንዱ ኣብ መንጎ ክልተ ሓይልታት ትግራይ ምዃኑ እቲ ዘሕዝን ንብዙሓት ተጋሩ ዘጓሃይን ኣጋጣሚ ኮይኑ፣ እቲ ብመንግስቲ ፌደራል ዝድገፍ እዩ ዝበሃል ሓይሊ ሓራ መሬት ወይ ድማ TPFን ኣብ ትግራይ ዘለዉ ሓይልታት TDFን ሓይልታት ምክልኻል ፌደራል እውን ሓገዝ ከቢድ ኣፅዋር ንTPF ዝገብርሉ ዘለዉ ግጭት ከም ዝኾነ እዩ ተገሊጹ ዘሎ። ኣብ ግንባር ጸለምቲ ዘሎ ወጥሪ እውን ተጠናኺሩ ዝቕጽል ዘሎ ኮይኑ፣ ሰራዊት ምክልኻል ኢትዮጵያ ሰፋሕቲ ምጥንኻራትን ተወሰኽቲ ሓይልታቱን ኣጽዋራቱን ናብቲ ከባቢ የእቱ ከም ዘሎ እዩ ተገሊጹ ዘሎ። ኣብ ከባቢ ጸለምቲ ኣብ መንጎ ሓይልታት ትግራይን ሓይልታት ፌደራልን እዚኣ ጉዳይ እዚኣ ኣብ ዝሓለፈ ሰሚዕናያ ዝነበርና ኢና። ብልጽግና ምስ በዓል ጌታቸው ረዳን ጻድቃንን ክዘራረብ ከሎ እንታይ ተባሂሉ ኢሎሞ፣ ኣነ እንተተዋግየ ማሕበረሰብ ዓለም ኣንጻረይ ጠጠው ክብል እዩ። ስለዚ እዚ ኩሉ ናይ ኮሪዶርን ገለ ኮሪዶር ልምዓትን ገለን ዝበሃል ዘለኹ መሊሱ ናይ ጀኖሳይድን ካልእን ክስታት ዘለኒ ላዕሊ ክድይብ እዩ። ስለዚ እታ እንኮ ኣማራፂ ዘላ ነዚ TPF ዝበሃል ዘሎ፣ እዚ ሓይሊ ሓራ መሬት ዝበሃል ዘሎ፣ ንዕኡ ብዙሕ ኣፅዋር እናሃብካ፣ ዋላ እውን ገለ ካብቶም ሰራዊት ናቱ ከምኣቶም ኣምሲልካ ክዳን ከዲንካ ብምእታው ንዕኡ ብምድጋፍ ምስ ትግራይ ኩናት ንገብር እሞ ንሓድሕዶም ተጋሩ ይዋግኡ ኣለዉ ኢልካ ከተብሎ ትኽእል ኢኻ። እዚ ሓሳባት እዚ ድማ ካብ በዓል ጻድቃን ዝመጽእ ዘሎ ሓሳብ ምዃኑ እዮም ዝነግሩ ዘለዉ። እንታይ ዘርእየካ? ትግራይ ኣብ ከቢድ ዝኾነ ሓደጋ ክትኣቱ ከም ትኽእል። ንተጋሩ ብልጽግና ዝደልዮ፣ ኣብይ ኣሕመድ ዝደልዮ እንታይ እዩ? እቶም ናይ ኦሮሞ ኤሊት ዝደልይዎ ኣምሓሩ ንሓድሕዶም ክቃተሉ፣ ምልሻ ናይቲ ፈደራል መንግስትን ፋኖን ንሓድሕዶም ክቃተሉሎም፣ ኣብ ትግራይ ድማ እዚ ናይ ሓራ መሬትን TDFን ሰራዊት ናይ ትግራይን ንሓድሕዶም ክባልዑሎም፣ ኣብ ሶማል ከምኡ፣ ኣብ ኩሉ ከምኡ እዮም ዝደልዩ ብጀካ ኣብ ኦሮሞ። ስለዚ እዚኣ ሓንቲ ካብቲ እታ መደቦም እያ። ከመይ ጌርካ ተዳኽሞም፣ ከመይ ጌርካ ንሓድሕዶም ከም ዝባልዑ ትገብሮም፣ ቅርሕንቲ ናቶም ኣከንዲ ናብ ኦሮሞን ናብ ኣራት ኪሎን ኣብ ሓድሕዶም ከም ዝኸውንን፣ ስለዚ ክንደይ ወተሃደራት ናይ ሓራ መሬት ዘለዉ መይቶም፣ ክንደይ ካብ ናይ ትግራይ መይቶም ብዘየገድስ፣ ሞት ናይ ክልቲኦም ሞት ንዖም ረብሓ እዩ። ነዛ ነገር እዚኣ ተጋሩ ክርድእዋ፣ ነዚኣ ኣንጻር እዚኣ ደው ክብሉ ዘይምኽኣሎም ግን it's a very very sad one። ብዝኾነ ብወገን ትግራይ ንርእዮ ዘለና ኩነታት፣ እዚ ተርባጽ ንርእዮ ዘለና ንትግራይ ኩሉ ግዜ ኣጀንዳ ንምድኻም፣ ካብ ትግራይ ሓሊፍካ ድማ ንኣምሓራ ንምድኻም ሓደ ካብቲ ነቲ ናይ ሰሜን ህዝቢ ዝበሃል ናይ መወዳእታ ናብ ኤርትራ እንዲ ግን ምስ ኤርትራ ክትገጥም ተኮይንካ መጀመርያ ንትግራይ ኣብ ጎንኻ ክትገብር እዩ ነይሩ። ኣይሰለጠን ንሱ። ስለዚ ስለ ዘይሰለጠ ነቲ ኣብ ትግራይ ዘሎ ወታደራዊ ዓቕሚ ሓምሺሽካ ተኽኢልካ ማለት እዩ። እቲ ሕልሚ ናቱ ነቲ ናይ ኣምሓራ እውን ከምኡ ሓምሺሽካ እንተዘይተኻለ ኣብ መንጎ ኣምሓራን ናይ ትግራይ ሓይልን ውግእ ከም ዝህሉ ንሓድሕዶም ከም ዝተፋነኑን ከም ዝባልዑን ጌርካ ናብቲ ትደልዮ ኣጀንዳ ትሓልፍ እዩ። እዚ እቲ ንነዊሕ እዋን ዝሰርሕሉን ዝቕፅል ዘሎ ኩነታትን ክኸውን ከሎ ብወገን ናይ ብፍላይ ነዛ ኣርእስቲ እዚኣ ኣብዚኣ ክልተ ዓይነት ርእይቶታት እዩ ዝወሃበላ ዘሎ። እዚኣ መስምዕዋ መጀመርያ። ፈጺሞም እዮም። ዝተፈላለዩ ዓለም ለኻዊ መራኸብቲ ሓፋሽ ኮነ ተሓለቕቲ ሰብኣዊ መሰላት እናገለጽዎ ዝጸንሑ እዮም። ሕዚ ከም ሓደ ናይ ሃገር መራሒ ከም ብቀዳማይ ሚኒስተር ደረጃ ግህሰት ሰብኣዊ መሰል ተፈጺሙ እዩ ኢሉ ነቲ መላፍንቲ ዝነበረ ሓይሊ ክኸስስ ከሎ ኣብ ምርግጋጽ ፍትሒ እንታይ ጽልዋ ክህልዎ እዩ? ሓደ እቲ ኣብ ፍትሒ ክመጽእ ከሎ እንድሕር ንሱ ኣሚኑሉ ግፍዒ ከም ዝወረደ ማለት እዩ። ኣብዚ እንድሕር ሓቂ ኮይኑ ኣብቲ ምጽራያት ይኹን ኣብቲ ተሓታትነት እውን ተዛራሪብናሉ ነው። ነዛ ጉዳይ እዚኣ እስከ ስምዑለይ። ብዛዕባ እዚ ኣብይ ኣሕመድ ኢልዎ ዘሎ ተጋሩ እንታይ ይብሉ ኣለዉ? ኢና ክትቀርብ ሰብ እውን ክርዳእ ዝደለኽዎ መንግስቲ ኤርትራ ነቲ ኣብይ ኣሕመድ ኣብ መድረኽ ቀሪቡ ትማሊ ኣብ ቅድሚ ዓለም ሰራዊት ኤርትራ እዩ ኣብ ትግራይ እዚ ኩሎም ፅንተትን ገበንን ፈፂሙ ኢሉ ከሲሱ እዩ። ክልተ ዕላማ ዘለዉ ኢልና ርኢናዮ ኢና ትማሊ። ሓደ ንህዝቢ ትግራይ ዝምድና ህዝቢ ትግራይን ህዝቢ ኤርትራን። ስለዚ ብግልፂ ኣድሬስ ክገብሮ ኣለዎ ኢለ እየ ዝኣምን ኣነ። ስቕ ኢሉ እዩ፣ ንባዕሉ ረብሓ ኢሉ እዩ። እቲ ትማሊ የማነ ገብረመስቀል ዝበሎ ዝሃቦ መልስታት ከም ዘሎ ኮይኑ ተፈጸመ ገበን እንተልዩ ግን ምቅልዑ ኣድቫንተጅ ኣለዎ። ንህዝቢ ትግራይ እውን ዓብዪ ደገፍ እዩ። ኣብ ዝህሉ ሕራነ፣ ወነ፣ ምልዕዓል እውን ዓብዪ ግደ ክህልዎ እዩ። ህዝቢ ኢትዮጵያ እውን ክሰምዖ ኣለዎ። ብፍላይ ብመረዳእታ ተደገፈ እንድሕር ኮይኑ ህዝቢ ኢትዮጵያ እውን ክሪኦን ክሰምዖን ኣለዎ። ሎሚ መዛረቢ ኮይኑ ዘሎ ብጣዕሚ ዓብዪ ብዚ ክልተ መዓልቲ ኣብይ ኣሕመድ ከምዚ ኢሉ ዝብል እዩ ዝዳጋገም ዘሎ። ኣብይ ኣሕመድ ገለገሊኦም እናቃነዩ እናጋነኑ እናወሰኹ ፕሮፓጋንዳ ሓዊሶም መለዓዓሊ ይጥቀምሉ ኣለዉ። ጸረ መን? ጸረ ህዝቢ ኤርትራ፣ ጸረ መንግስቲ ኤርትራ። ስለዚ እዚ ካብቶም ለባማት ተጋሩ ዝመፅእ ዘሎ እዩ። ንሕና እውን ኢልና ኢና ነዚ ኢትዮጵያ ዝበሃል ነቲ ብልፅግና ዝገበሮ ገበናት ኩሉ ኤርትራ ድማ ብርግፅ ዶኩመንት ክህልዎም ከም ዝኽእል ፍሉጥ እዩ። ከቃልሕዎ ክኽእሉ ኣለዎም። ኣወል ኣይ ሆፕ ነዚኣ ኔክስት ቻለንጅ ናቱ ክገብራ ይኽእል። ቢካዝ ካብዚ ዝዓቢ ክህሉ ይክእልኒ። ምክንያቱ እንድሕሪ ፅምዶ ናትና ስትራቴጂካዊ ኮይኑ እዚ ሕጂ ኣበጊስዎ ዘሎ ነቲ ናይ ፅምዶ መንፈስ እውን ክትንክፍ ዝኽእል እዩ። ዋላ እኳ ብዓብዩ እንተዘይበልና ካልእ ናይ ትግራይ ድምፅታት ዝብልዎ ዘለዉ ከዓ ከተማ ማይ ፀብሪ ንፀለምቲ ሰለስተ ወረዳ እዩ ዘለዉ። ብየማንን ብፀጋምን ኣትዩ ቦርደር ናይ ኣምሓራን ትግራይን በፂሑ ከም ዝነበረ እሞ ናብ ከተማ ፀለምቲ ከዓ ይቐርብ ከም ዝነበረ፣ ኣብ ወሰና ወሰን ከተማ ፀለምቲ በፂሑ ከም ዝነበረ እዚኦም እንዳሕለፍና ቀኒና ኢና። ንሱ ጥራሕ ኣይኮነን፣ እቶም ቅድም ኢልና እውን ያው ኣብዚ ካብ ኣብ ድሕሪ ካሜራ ንሪኦም ዝነበርና ናይ ምሩኻት ጉዳት ነይሮም። እቲ ሰራዊት ናይ ፀላኢ ኢሉ ናብ ሰራዊትና ይህብ ከም ዝነበረ፣ ማለት ንምንታይ እየ ዘልዕሎ ዘለኹ፣ ምሩኽ ከምዚ ኣሎ የለን ንምባል እንተይኮነ፣ እቲ ሰራዊት ኣብ ትሕቲ ቁፅፅር ሰራዊት ትግራይ ከም ዝነበረ ዘረጋግፁ ኣብ ኢድና እኒው። ኦረዲ ክንድኡ ዝኣክል ምሩኽ ናብ ኢድ ሰራዊት ትግራይ ኣብ ሓፂር እዋን እንተኣትዩ ተዝቕኒ ነይሩ እንታይ ይኾን ነይሩ? መስዋእትነት ኣይኽፈልን ማለት ኣይኮነን። ካብ መሬትና ንሰላም ክንብል ወፂና ኣለና ዝብል ናይ ጀነራል ወዲ ወረደ ኣነጋግራ ንብዙሓት ስለ ዘቑጥዐ እሞ ሰራዊት ትግራይ ከዓ ኣይንምለስን እውን ኢሎም ነይሮም እዮም። ባይዘወይ ንዑ ተመለሱ ምስ ተባሃሉ ኖ ኣይንምለስን ኢሎም ነይሮም። ኣየድልን እውን ፀላኢ እውን ከጥቅዓና ዝኽእለሉ ምክንያት የለን። ተዘሎ ሕቶ ኣቕሪቦም ነይሮም፣ ሰራዊት ኣቕሪቡ ነይሩ ናባና እዚ ናይ ምሩኻት። ሓንቲ ዘረባ ከስማዓኩም እየ ካብዛ ናይ ሃይለ። ሓንቲ ዘረባ ኣላ ኣብዚኣ ዝገረመትኒ። ቁጥዐ እውን ምርዳእ ክኢለ። ናይ ብሓቂ ዝሕዝን እዩ። ኣይንምለስን ዝበለ ሰራዊት ይኹን ክምለስ እየ ዝበለ መጀመርያ ተመለስ ተባሂሉ ኦኬ ኢሉ ዝተመለሰ ጠቕላላ ተከዘ ሰጊሮም ካብ ዓዲ ገብሩ እስካዕ እንዳባጉና ከባቢ ከም ዘለዉ እዩ እቲ ዝንገረና ዘሎ። ሕዚ እቲ ምምላስ ትማሊ ብዝተወሰነ መልክዑ ሓሳብ ሂብና ኣሎ ዋላ እንተኾንና፣ እቲ ናይቲ ሰራዊት ቁጥዐ፣ ምናልባሽ እውን እቲ ማሕበረሰብና ደገን ውሽጥን ሓደጋ ክኸውን እዩ ዝብል እምነት ስለ ዘለኒ ክንሪኦ ኣለና። እቲ መኸተ ናይ ግድን እቶም ዝመለሱ ሕዚ ግን ብሕጊ እውን ተሓተቲ ክኾኑልና ኢና ንደሊ ዝብል ርእይቶ ዘለዎ፣ ኣብቲ ቁጥዐ ሰራዊት፣ ኣብቲ ቁጥዐ ህዝቢ፣ መብዛሕትኦም እዚኦም በቲ ሓደ ገፅ ዘለዉ፣ በቲ ፀጋም ዘለዉ፣ ብዓፋር ዶ ብካሊእ ዶ ኮይኖም ዝወቕዑና ዘለዉ፣ ዝወግኡና ዘለዉ እዮም። ውግእ ከፊቶም ከብቅዑ ከለዉ እዮም ውግእ ይደልን ህዝቢ ትግራይ ዝብሉ ዘለዉ እና ንዕኡ ንድሕሪት ገዲፍና፣ ንሕና ኣድላይ እንተኮይኑ በረኻ ከድና፣ እዚ እዩ ዘድሊ እንተተባሂሉ እውን ኣብ ሚድያ ኮይንና ዓድና መንነትና። ሓንቲ ነይራ ነቲ፣ ብፍላይ ነዚ ኣብ ራያን ከባብን ኣብዚኣ ካልእ ሰግመንት እያ መስለኒ፣ ነዚ ኩናት ናይ ኣብ መንጎ ክልቲኦም ተጋሩ ዝግበር ዘሎ፣ ኣብ መንጎ እቲ ናይ TDFን እቲ ናይ ሓራ መሬት ዝበሃል ዘሎ ምስ ብልፅግና ዘሎ ዝግበር ዘሎ ኩናት ቀንዲ ነዚኣ ሃንዳሲ ናታ ፃድቃን እዩ። እንታይ ዝብል ዘሎ? ብራያ ኩናት ተኸፊትና እዩ ትግራይ ንፀለምቲ ወራር ክገብር ዘይክእል። ስለዚ ንፀለምቲ፣ ነብቲ ጠለምቲ ዝበሃል ዘሎ ዝግበር ዘሎ ኩናት ብኡ ጠጠው ክነብሎ ይንኽእልና። ብራያ እንተመፂናዮም ግን ኩሉ ግዜ ናይ ራያ ቀዳምነት ክህቡ እዮም። ምክንያቱ እዚ ልዑል ኣገዳስነት ስለ ዘለዎ። ስለዚ ነቲ ናይ ጠለምቲ ንምድሓን ብራያ ኢና ክንወግእ ዘለና ዝብል ሓሳብ ናይ ፃድቃን ምዃኑ ክዛረቡ ሰሚዐ ኣለኹ። ዘገርም እዩ። መወዳእታ በዚኣ ጌርና ነቲ ናይ ትግራይ ክንሓልፎ ኢና። ትግራይ ርኢኻያ ኣለኻ። ካብ ጌታቸው ረዳ ዘይመሃር ወዲ ወረደ ትግራይ በበይ እሞ ክትኸውን፣ በበይ ክትሓልፋ እሞ? እቲ ሰራዊት ሰራዊት እዩ፣ ሓዊ እዩ። ርኢኻዮ ኢኻ፣ ትፈልጦ ኢኻ። ሓዊ እዩ። እቲ ህዝቢ ህዝቢ እዩ። ወፍሪ እምቢታ ዶ እምቢታ ዝበሃል እንታይ ከም ዝገበረ እንታይ ርኢኻዮ ኢኻ? ንጌታቸው ንቕልቅል ኣቢሉ ህወሓት ዶ ነቒላቶ እያ? ህወሓት በበይናይ ዓቕማ ገይራ ንጌታቸው ነቒላቶ? ኣይነቐለቶን። ህዝቢ እዩ ነቒልዎ። ንመን ክትሕብ? ህዝቢ እውን፣ እሞ ንህወሓት ኢንዶርስ ዝገበረካ ህዝቢ እውን እንድሕር ህዝቢ እውን ተቐይሞ ኮይንካ፣ ሕጉስ እንድሕር ዘይትገብሮ ኮይንካ፣ ስርዓት ዘይተኽብረሉ እንተኮይንካ፣ ህዝቢ መቐለ ከምዚ ፈንጂ ዝውርውረሎም መቐለ ኮፍ ኢልካ፣ ፍቑድ እንዳመስ ከም ድሌቱ ፋሲካ ኢሉ መፂኡ ተዝናንዩ ዝኸይድ ሰብ ሓንጎፋይ ኢልካ ኣሐንቂቕካ። መጠንቀቕታ ንወዲ ወረደ እዩ። ምክንያቱ እቲ ወዲ ወረደ ሓደ ካብቲ ነቲ ሰራዊት ንክምለስ ዝገበረ እውን ከም ዝኾነ ስለ ዝንገር ዘሎ፣ ብዙሕ ቅሬታ ኣብ ልዕሊ ወዲ ወረደ እዩ ዝመፅእ ዘሎ። ነዛ ጉዳይ ድማ ኣሰር ናይ ጌታቸው ረዳ ከስዕብዎ እዮም ዝመስሉ ዘለዉ። ትሓልፈሉ እውን ኣይትመስልን እያ ዘላ። እቲ ጉዳይ ድማ ዋላ ብዙሕ ብዙሕ ዘይንፁርነት ከም ዘሎ ኣብ ተደጋጋሚ ንገልፆ ዘለና እዩ። ዘልዕልዎ መደንገፂ እዩ። ንሕና ሽረ ምስ ሓዝና ኢሎም ናይ ኤርትራ ደድሕሪት እያ ይመፅእ ነይሩ ኢሉ። ባይዘ ኣብ ነንሕድሕድ ኩናት እኮ ናይ ኤርትራ ሓይሊ ብድሕሪት እናቆረፀ ወሳኒ ሚና ይፃወት ከም ዝነበረስ ማንም እዩ ዝፈልጦ። ከመይ ንዕኦም ይሕግዞም ከም ዝነበረ፣ ከመይ እቲ ኩናት በቲ ሓይሊ ንሱ ይበላሾ ከም ዝነበረስ ይፍለጥ እዩ። ሓደ ብጂኦግራፊ ምስ ኤርትራ ዘለና ርክብ ሕሱብ እዩ። እቲ ጂኦግራፊ ከመይ ተጠቒሞምሉ ንሳቶም ሕሱብ እዩ። እቲ ሽዑ ዝነበረ ናይ ትግራይ ሰራዊት። ብሓፈሻ ነቲ ብልፅግና ክገብሮ ዝፈተነ ብግምጣሉ ክሃርምዎ ከለዉ እዩ። እቲ ኩነታት ድማ ኣብ ብዙሕ ነገር ዝሽረፍ ዘሎ እዩ። ብዝኾነ እዚ ከምዚ ኢሉ እናሃሎ ከሎ ሓንቲ ድማ ኣብዚ ሓንቲ ነገር ኣላ ዝሰምዓ ዘለኹ። እስከዚኣ ስምዕዋ። መጀመርያ ትማሊ ንዜና ዕረፍቲ ናይ ፕሮፌሰር ኣስመሮም ለገሰ፣ ፕሮፌሰር ኣስመሮም ለገሰ ነጊርና ነይርና። ድሮ እንታይ ክብሉ ጀሚሮም ኣለዉ እዞም ረሳሕ ኣእምሮ ዘለዎም ጎረቤት፣ ኣቶም ፕሮፓጋንዲስትስ ናይ ብልፅግና ማለት እዩ። እንታይ እዮም ዝብሉ ዘለዉ? ነቲ ናይ 2026 ርጫ ኣብ ቀይሕ ባሕሪ ንክግበር ዝተገበረ ባዕሎም ዝፍብርኽዎ ዘለዉ እዩ። ኣብ ቀይሕ ባሕሪ ክግበር እዩ ምስ በልዎ ንፕሮፌሰር ኣስመሮም ሻዕብያ እዮም ቀቲሎሞ ክብሉ ጀሚሮም ኣለዉ። ካልእ ፕሮፓጋንዳ ጀሚሮሞ ዘለዉ ድማ እንታይ እዮም ዝብሉ ዘለዉ? ኣይሰሙን ኣይሳልስቲ ኣብ ስነ ስርዓት ቀብሮም ከይበፅሑ ከሎ ዝገብርዎ ዘለዉ እዩ። ክንምንታይ ረስሓት ምዃኑ ከምኡ እውን ተስፋዬ ከምቲ ገብረኣብ ማለት እዩ። ክልተ እዚኦም እዮም ናይ ኦሮሞ ፖለቲካ ኣብ ናይ ባህሊ ናይ ኦሮሞ ታሪክ ናይ ኦሮሞ ዓብ ኣበርክቶ ዝገበሩ። እዚኣቶም ድማ ናይ ሻዕብያ ልኡኻት ስለ ዝኾኑ ኣየ ህዝቢ ኢትዮጵያ ከመይ ገይሮም ይፃወቱልካ ኣለዉ እዮም ዝብሉ ዘለዉ። ዝገበርካ እንተገበርካሎም መራሕቶም ሓደ፣ ፕሮፓጋንዲስትስ ናቶም ሓደ፣ ምስጋና ዘይብሎም ህዝቢ እዮም። ምስጋና ዘይብሎም ህዝቢ እዮም። ስለዚ ዋላ እኳ ካብ ብዙሓት ኤሊት ናይ ኦሮሞ ዓብ ክብሪ ንፕሮፌሰር ኣስመሮም ክወሃብ እንተረኣና፣ እቲ ፕሮፓጋንዳ መሺን ናቶም ናይ ግዜ ሕቶ ዳይ እምበር ተገምጢሎም ኣንፃሮም ክጉስጉሱ ክጅምሩ ምዃኖም ምርኣይ ምግንዛብ ከድልየና እዩ። ስለዚ ዝገበርካ እንተገበርካ ኩሉ ግዜ ካብዚኦም ጎረቤት እዚኣቶም ፅቡቕ ነገር ኣይትፀበ እንተተባሃለ እውን ዝበሃል ከም ንቡር ጌርና ክንወስዶ ኣለና። Next. Coming to the front, he is. He moves. He won in Palma at the weekend on Sunday. You can see three riders going there for Uno X. It looks like it's young Lowland who's at the back of their train right now. ከም ትሪእዎ ዘለኹም ቢኒ ድሕሪ ናይ ዓመትን ገለን ድሕሪ ቱር ዲ ፍራንስ ዓወት ፀሚእዎ ዝነበረ ቀዳመይቲ ቦታ ፀሚኣቶ ዝነበረት ኣብ ስፔን ኣብ ቫለንሽያ ይመስለን፣ ቫለንሲያ ኣብቲ ዝግበር ዘሎ ውድድር ኣብ ቀዳማይ መድረኽ ቀዳማይ ኮይኑ ብምእታው ናይ ቀዳማይ ቦታ ኣብ ሓዳሽ ጋንታ ኣብ ቀዳማይ ውድድር። እቶም ኢንተርማርሽ እኮ ቢኒ ቢኒ ገለ ኢሎም ሓንቲ ዘውፅእሉ እኮ መፅኡ ሃንደበት ዓወት ዘምፀ ማለቶም እዩ ነይሩ። ውፅኢ ኣብዚኣ ጋንታ እዚኣ እውን እታ ሽም ክትቅፅል ምዃና ንርኢ ኣለና፣ እታ ብራንድ እቲያ። ስለዚ ምፅእ ኢሉ እዚኣ እውን ቀዳመይቲ ውድድር ናቱ ቀዳማይ ኮይኑ ብምእታዉ ታሪክ ሰሪሑ ኣሎ። ቢኒ እንኳ ሓጎሰካ፣ እንኳ ኣብታ ናይ ዓወት ቦታኻ መለሰካ። እዛ ጋንታ እዚኣ ቅድሚ ሕጂ ነጊረኩም ነይረ፣ ክኢላ እናነገረ ንቢንያም ኢላ ዝቆመት እያ። ቢንያም ብዙሕ ዓወታት ክገብር ይኽእል እዩ። ብርግፅ ካብ ዓወት ቁሩብ ድሕሪ ታሪኻ ፀኒሕካ ኮንፊደንስ ናትካ ቁሩብ ይትንከፍ እንድዩ። ስለዚ እዚኣ ኣብ ኮንፊደንስ ናቱ ምንዳቕ ዓቢ ዓቢ ቦታ ክህልዋ እዩ። ስለዚ እንኳ ሓጎሰካ ክንብሎ ንኽእል። ብዘየገድስ ብኸመይ መንገዲ ተዓዊቱ እታ ጋንታ ናቱ ፅቡቅ ክሰርሓሉ ትኽእል ምዃና እዩ ዝንገር ዘሎ። ቢኒ ድማ ነታ ኣብኡ ኣሚኖም ጋንታ ዝመስረቱ ኣየሕፍሮምን፣ ብዓወት ገይሩ ኣድሪርዎም ኣሎ። ኣሰልጣኒ ናቱ ድማ ክሰራሰር ከሎ ረይዎ ኣብዚ። Ja! We win! Ja! Ja! No, no, but I'm sure we win. We win. ስለዚ እቲ ዓወት ናይ ቢኒ ምስ ረኣዩ ዝገበርዎ እዮም ጋንታ ናቱ ናይ ብሓቂ ተሓጒሶም ከም ዘለዉ ዘርኢ ብዙሕ ስእልታት ርኢና ኣለና። ቢኒ ድማ ድሕሪ ዓወቱ ዝሃቦ ዘረባ። Biniam, good to see you to start the season with your new colors. Tell us a bit, what's the feeling first for the first one and how has been the shape so far? Yeah, I think it's been quite a long time since my last race, so I'm happy to be back, especially with a new team, new jersey. It always gives you some extra boost. So. ቢኒ ከመይ ድሕሪ ነዊሕ ኣብ ከምዚ ምምፃእኻ ገለ መለ ይብልዎ ኣለዉ። ንሱ ድማ ናይ ብሓቂ ተሓጒሰ፣ ናይ መወዳእታ ውድድረይ ነዊሕ ገይረ እየ ነይረ፣ ድሕሪ ነዊሕ እዋን እየ ዝምለስ ዘለኹ፣ ዕረፍቲ ሓዊስካ ማለት እዩ። ኣብ ከምዚ ውድድር ምስ ሓድሽ ጋንታ ብሓድሽ ማልያ፣ ሓድሽ ማልያ ከዓ ኩሉ ግዜ ሓድሽ ሓይሊ፣ ንእሽተይ ሓይሊ ይውስኸልካ እዩ፣ ተወሳኺ ሓይሊ ይውስኸልካ እዩ። ስለዚ ሕጉስ እየ ብኩላ ብሓድሽ መድረኽ ኣብ ቀዳመይቲ ውድድረይ ነዚ ዓወት እዚ ምምዝጋበይ እናበለ ሓጎሱ ክገልጽ። Yeah, I'm really looking forward to begin my season here in Valencia. ሓቂ ንምዝራብ ድማ ኣብ ሓድሽ መድረኽ ድማ ቋንቋ እንግሊሹ ድማ ተማሒሹ ይመፅእ እዩ ዘሎ። ብኩሉ መንገዲ ማቹር እናኾነ ይመፅእ ኣሎ። ስለዚ ከም ኤርትራውያን ናይ ብሓቂ ተሓጒስና ኣብ ከምዚ ደረጃ ተደጋጋሚ ንኤርትራ ዘኹርዕ ስራሕ ክሰርሕ ብመጀመርያ ንነፍሱ ነታ ጋንቱ፣ ኣነ ካብ ስዊስ ስለ ዝቕመጥ እታ ጋንታ ናይ ስዊስ ጋንታ እያ፣ ዋላ ኣብ ስፔን ትሃሉ እምበር ናይ ስዊስ ጋንታ እያ። ስለዚ ኣገይን ብክልቲኡ ድብፅሓኒ፣ በቲ ሓደ ወዲ ዓደይ፣ በቲ ሓደ ድማ ናይታ ካልኣይ ዓደይ ጋንታኻ ስለ ዝኾነት፣ ስለዚ ቢኒ ብክልተ ተበፂሕካ ኣለኻ፣ እንኳዕ ሓጎሰካ። A race where you have already won in the past too, eh? Yeah, indeed, indeed. I have already a good memory in this race. I won the first stage and I had a yellow jersey, so that's actually I never actually used before. So yeah, I have a good memory. ቀዳመይቲ ኣብቲ ናይ ውድድር ቀዳመይቲ ውድድር ስለተዓወተ ድማ ብጫ ማልያ ኣብ ቱር ዲ ፍራንስ ዕላምኡ እሳ ነይራ። ሓንቲ መዓልቲ ተዓዊቱ ብታ ቀዳመይቲ ነታ ብጫ ማልያ ዋላ ንሓንቲ መዓልቲ ክኽደና እዩ ነይሩ። ኣብዛ ዝሓለፈት ቱር ዲ ፍራንስ ናይ 2025 እታ ብጫ ማልያ ድማ ቅድሚ ሕጂ ስለ ዘይረኸብኳ ንዓ ምርካበይ ተሓጒሰ ይብላ ኣሎ። እንኳዕ ሓጎሰካ ቢኒ፣ ኣብ ጎንኻ ኣለና፣ ብዙሕ ዓወታት ንፅበ። ኣብ ዝኾነ ንቢንያም ሞራልኩም ኣብ ታሕቲ ግደፉለይ። Thank you very much። ናይ ዓወት ዓመት ይግበረልና እናበልና ምስዚኣ ጥዕምቲ ደርፊ ክገድፈኩም።